መስረት ሕልሚ። ንጹር ዕላማ ምፍጣር። ሕልምኻ እንታይ ምዃኑ ብንጹር ግለጾ። ስለምንታይ እቲ ሕልሚ ከም ዘለካ ብዓሚቕ ኣስተንትኖ። ብዘይ ሓያል ስለምንታይ ሕልሚ ይርሕቐካ እዩ። ሕልምኻ ኣብ ወረቐት ጸሓፎ። ንጹር ራእይ ንመንገዲ የቃልል እዩ። ብንእሽቶ ጀምር። ኩሉ ዓቢ ሕልሚ ብንእሽቶ ስጉምቲ እዩ ዝጅምር። ሎሚ እንታይ ክትገብር ትኽእል? ቀዳማይ ስጉምቲ እንተዘይወሲድካ ሕልሚ ይነፍስ እዩ። ንእሽቶ ስጉሚ ናብ ልምዲ ይቕየር። ጀሚርካ ምውዳእ ናይ ዓወት መጀመርታ እዩ። እምነት ንባዕልኻ እዩ። መጀመርታ ንስኻ ትኣምነሉ እንተዘይኮይንካ መን እዩ ክኣምነሉ? ድምጺ ውሽጥኻ ክትሰምዕ ተለማመድ። ካብ ፍርሒ ንላዕሊ ሕልምኻ ኣጉልሕ። ውድቀት ከም መምህር እምበር ከም መወዳእታ ኣይትርኣዮ። ድልዱል እምነት ንኹሉ ጸገማት ይሰብር እዩ። ጽሑፍ ሕልሚ። ሕልሚ ኣብ ኣእምሮኻ ጥራይ ከተሕድሮ የብልካን። ንሕልምኻ ጸሓፎ። ንሱ ናይ ምፍጣር መጀመርታ እዩ። መዓልታዊ ትልሚ ምራሕ መራሕቲ ሕልምኻ እዩ። ጽሑፍ ዕላማታት ንኣእምሮኻ የለዓዕሎ እዩ። ዝተሰፈረ ሕልሚ ናብ ዕላማ ይቕየር። ምስ እዋኑ ዘይሰማማዕ ሓሳብ ኣወግድ። ሕልምኻ ዝሰርቁ ነገራት ኣለሊ ኣወግዶም። ትኩረትካ ኣብቲ ቀንዲ ዕላማኻ ግበር። ጠቕሚ ዘይብሎም ነገራት ክትሓድጎም ክትክእል ኣለካ። ግዜኻ ዝበልዑ ኩነታት ኣይተፍቅደሎም። ንሕልምኻ ትርጉም ዘይህቡ ነገራት ኣይተንብብ። መዓልታዊ ትጋህ። ዓበይቲ ወጻኢታት ካብ ንኣሽቱ ግብርታት ይርከቡ። ኩሉ መዓልቲ ንሕልምኻ ሓንቲ ስጉምቲ ንቕድሚት ኪድ። ምቁራጽ ናይ ሕልሚ መወዳእታ እዩ። ከምቲ ዝተወጠነ ብዘይ ምቁራጽ ስራሕ። ትግሃት ንኹሉ ክእለት የዕቢ። ዕንቅፋት ከም መሳርሒ እዩ። ጸገም ክመጽእ ከሎ ከም መንገዲ ረኣዮ። ጸገማት ንሓይልኻ ዝፍትኑ እዮም። ብጸገም ዘይተፈተነ ሕልሚ የለን። ነቲ ጸገም ብምፍታሕ ብልጫታትካ ኣማዕብል። ጸገም መሳርሒ ናብ ዓወት እዩ። ኣወንታዊ ኣተሓሳስባ ይሃልኻ። ሓሳባትካ ንተግባራትካ ይመርሑ። ከም እትዕወት ብኣእምሮኻ ተረኣዮ። ኣሉታዊ ሰባት ካብ ከባቢኻ ኣርሕቕ። ንነፍስኻ ብዝለዓለ ቃላት ተዛረብ። ኣወንታዊ ኣተሓሳስባ ንዕድል ይስሕቦ እዩ። ዕዉታት ኩሉ ግዜ ተምሃሮ እዮም። ሓድሽ ክእለት ንሕልምኻ ይሕግዞ። መጽሓፍቲ፣ ቪድዮታት፣ ኮርሳት ተምሃር። ዓለም ትቀያየር ኣላ፣ ንስኻ እውን ተቐየር። ምፍላጥ ዓቢ ሓይሊ እዩ። ግዜ ናይ ሕልምኻ ዋጋ እዩ። ነቲ ኣገዳሲ ዝኾነ ስራሕ መጀመርታ ግበር። ብዘይ ግዜ ዝብል ሰበብ ኣይተቕርብ። ግዜኻ ብምጥቃም ዕላማታትካ ኣሳልጥ። ግዜ ወርቂ እዩ። ሕልምኻ ብግዜኻ ግዝኣዮ። ብሉጽ መማኽርቲ ድለ። ምስ ሰባት ዝሓሸ ራእይ ዘለዎም ተሓወስ። ካብቶም ንሕልምኻ ዘይድግፉ ርሓቕ። ብሉጻት ሰባት ብሉጽ ሓሳባት ይህቡኻ። ደገፍ ዝህቡኻ መማኽርቲ ንዓወት የቃልሉ እዮም። ናይ ምዝራብን ምስማዕን ክእለት ኣማዕብል። ተሰማዒ ንምዃን ንኻልኦት ስማዕ። ራእይኻ ብንጹር ክትገልጽ ተለማመድ። ናይ ተርእዮ ሓይሊ ንሰባት ይስሕብ። ብምስማዕ ካብ ተመክሮ ካልኦት ተምሃር። ሕልምኻ ኣብ ርክብ ዝተመስረተ እዩ። መራሒ ንምዃን መጀመርታ ንባዕልኻ ምራሕ። ንሰባት ዘይኮነ ንስነ ስርዓት ኣገልግል። ብግብሪ ንኻልኦት ኣብነት ኩን። ክብርን ፍቕርን ንሰባት ኣርእዮም። መራሕነት ንሕልምኻ ዝያዳ የዕብዮ። በበይንኻ ዘይኮነስ ብውህደት ስራሕ። ክእለትካ ምስ ናይ ካልኦት ኣወሃህድ። ኣብ ስራሕኩም ሓበራዊ ዕላማ ኣለኩም። ምትሕብባር ንጸገማት የቃልል። ብሓባር ዝዓበየ ሕልሚ ይዕወት። ነቕፌታ ክመጽእ ከሎ ክትስሕቕ ተላመድ። ነቕፌታ መሳርሒ ዕብየት ግበሮ። ንኹሉ ሰብ ከተሐጉስ ኣይትኽእልን ኢኻ። ኣብ ዕላማኻ ጥራይ ኣተኩር። ምስጋና ንዓኻ ይሃንጸካ። ንቕድሚት ዝወስደካ ልማድ ኣውጽእ። ምልኣት ዘለዎ መዓልቲ ሕልምኻ የቀላጥፍ። ግዜኻ ናይ ምድቃስን ናይ ምዝንጋዕን ኣለሊ። መዓልታዊ መደብ ንኣእምሮኻ የረጋግኦ። ስሩዕ ህይወት ንዓወት የዳልወልካ። ብዘይ ድልየት ሕልሚ ይሃስስ እዩ። ነቲ ትገብሮ ነገር ፍተዎ። ድልየት ኣብ ግዜ ጸገም የበርትዓካ እዩ። ፍቕሪ ንስራሕካን ንህይወትን የልምዕ። ነቲ መስርሕ ኣብ ክንዲ ውጽኢት ፍተዎ። ውድቀት እንተጋጢሙካ ተመሊስካ ተንስእ። ክንደይ ግዜ ወዲቕካ ዘይኮነ፣ ክንደይ ግዜ ተንሲእካ እዩ። ጸገም መንፈስካ የደልድሎ እዩ። ንጽንዓት ንዓወትን ዘለዎ ግዲ ዓቢ እዩ። ህይወት ተጻዋርነት ትጠልብ እያ። ብዙሕ ነገር ኣብ ሓደ ግዜ ኣይትጀምር። ሓደ ዕላማ ወዲእኻ ናብ ካልእ ኺድ። ዝተዘርግሐ ሓሳብ ንሕልሚ ይዕንቅጾ እዩ። ትኩረት ዝያዳ ውጽኢት ይህብ። ኣብቲ ቀንዲ ነገር ጥራይ ኣተኩር። ምስትምቓር ንምህዞታት የዕቢ። ኣእምሮኻ ከዕርፍ ኣፍቅድ። ንጹር ኣተሓሳስባ ካብ ዕረፍቲ ይምንጩ። ጥዕናኻ ንሕልምኻ መሰረት እዩ። ከም ኣድላይነቱ ናይ ምዝንጋዕ ግዜ ውሰድ። ሕልምኻ ኣብቲ ዘሎ ዕዳጋ ከመይ ከም ዝሰርሕ ኣጽንዕ። ተወዳደርቲ ዘይኮነስ መሻርኽቲ ድለ። ብዛዕባ ዘበናዊ ኣገባባት ፍለጥ። ለውጢ ዓለም ንሕልምኻ ከም መሳርሒ ትጥቀመሉ። ብቕዓትካ ንዕዳጋ ኣዳሉ። ንሕልምኻ ዘድሊ ገንዘብ ብግቡእ ኣመሓድር። ምስ ዝኾነ ወፍሪ መጠንቀቕታ ግበር። ነቶም ዘድልዩ ወጻኢታት ቀዳምነት ሃብ። ገንዘብ ንሕልምኻ መሳርሒ እምበር ዕላማ ኣይኮነን። መትሓዚ ንብረት ንህይወት የቃልለልካ። ሕልምኻ ንዓለም ዝገልጽ መድረኽ ድለ። ማሕበራዊ ሚድያ ንስራሕካ ተጠቀመሉ። ምስ ተመሳሳሊ ዕላማ ዘለዎም ተራኸብ። ብዝተኻእለ መጠን ድምጽኻ ኣስምዕ። ነቶም ዝሰምዑኻ ተማእዘን። ነቲ ዘይተሰርሐ ስትራተጂ ቀይሮ። ከምቲ ትትልሞ ዘይኮነ ክኸውን ይኽእል እዩ። ፍልጠትን ልምድን ክንዲ ዝዓበየ ይቅየር። ክንዲ ዝዓበየ ተዓጻጻፍነት ይሓይሽ። ሓድሽ ሓሳባት ንሕልምኻ ይህብዎ። መዓልታዊ ወይ ሰሙናዊ ገምጋም ግበር። እንታይ ተማሂርካ ወይ እንታይ ተመሓይሽካ ፍለጥ። ውድቀት እንተሃልዩ ስለምንታይ ከም ዝኾነ ኣጽንዕ። ነቲ ዝበጻሕካዮ ደረጃ ኣመስግን። ገምጋም ንመጻኢ የዳልወልካ እዩ። ሕልሚ ብቕጽበት ኣይመጽእን እዩ። ስራሕካ ግበር፣ ንውጽኢት ድማ ተጸበዮ። ኣብ ግዜ ጸገም ኣይትሸበር። ዓበይቲ ነገራት ግዜ ይወስዱ እዮም። ትዕግስቲ ናይ መወዳእታ ስዕረት ትስዕር። ኣብቲ ሕጂ እትገብሮ ጥራይ ኣተኩር። ንመጻኢ እናተጨነቕካ ንሕጂ ኣይተጥፍእ። ኣብቲ ነፍሲ ወከፍ ደቂቕ ንሕልምኻ ስራሕ። ትኩረት ኣብ ሕጂ ንመጻኢ የቃልለልካ። ንነፍሲ ወከፍ ስጉምቲ ኣስተማቕሮ። ንዘለካ ነገር ኣመስግን። ምስጋና ንዓኻ ኣወንታዊ ጉልበት ይህበካ እዩ። ዘይብልካ ጥራይ ዘይኮነ ዘለካ ኣጉልሕ። ምስጋና ንኣእምሮኻ የረጋግኦ። ዓለም ንዘመስግኑ ሰባት ትሕግዞም እያ። ንባዕልኻን ንኻልኦትን ይቕሬታ ግበር። ከቢድ ጾር ንሕልምኻ የዘንግዖ፣ ምሕረት ንመንፈስካ የድምቖ። ንባዕልኻ ብጌጋታት ኣይትቀጻዕ፣ ጸላኢ ንዕቤትካ ዕንቅፋት እዩ። ሕልምኻ ንኻልኦት ብኸመይ ይሕግዝ? ንሕብረተሰብካ ጥቕሚ ዘለዎ ስራሕ ግበር። ንመገላገሊ ትኩረት ዝገብር ሕልሚ ይነብር። ሰባት ዘድልዮም ነገራት ኣለሊ፣ ካብ ምቕባል ምሃብ ይበልጽ። ከመይ ዝበለ ሰብ ኢኻ? ነጥቢ ብርታዐኻን ድኻምካን ኣለሊ። ንባዕልኻ ምፍላጥ ሕልምኻ ይቀልም። ካብ ዝኾነ ይኹን መጽሓፍ ንላዕሊ ንባዕልኻ ኣጽንዕ። ንዓኻ ዝሰማምዓካ መንገዲ ግበር። ነቶም ኣብ ከባቢኻ ዘለዉ ኣተባብዕ። ሓበራዊ ሕልሚ ንኹሉ ይሰልጥ እዩ። ምስጋናን ምትብባዕን መሓዝ ዝፈጥር እዩ። ዓቢ ሰብ ንኻልኦት ዘዕቢ እዩ። ምስጋና ንሕልምኻ ከም ጋሻ ይቕበሎ። ኩሉ ግዜ ሓዱሽ መንገዲ ድለ። ብሉይ ኣገባባት ምስ ዘይሰርሕ ቀይሮ። ፈጠራ ንሕልምኻ የብርሆ እዩ። ካብ መደበኛ መገዲ ወጻኢ ሕሰብ። ሓድሽነት ናይ ዕዉት መለለዪ እዩ። ዘለካ ዓቕሚ ብግቡእ ተጠቀመሉ። ስራሕካ ጥራይ ግበር። ክእለትካ ንሕልምኻ ከም መሳርሒ ተጠቀመሉ። ዓቕሚ ሕልምኻ ይሃንጾ። ዕለታዊ ጻዕርኻ ዓቕምኻን የዕብዮ እዩ። ነቲ እትገብሮ ስራሕ ፍቕሪ ሃቦ። ፍቕሪ ንኹሉ ጸገማት የንጸባርቖ እዩ። ብፍቕሪ ዝተጀመረ ሕልሚ ይጸንዕ እዩ። ፍቕሪ ንስራሕካ ትርጉም ይህቦ። ፍቕሪ ዝመልኦ ስራሕ ንሰባት ይስሕብ እዩ። ምስ ኣገደስቲ ነገራት ጀምር። ከምቲ ትትልሞ ንዕለታዊ ስራሕካ ስራዕ። ነቶም ዘይጠቕሙ ነገራት ኣወግዶም። ምውዳእ ናይ ስራሕ ዕለት የዕግብ። ቀዳማይ ምሃብ ንግዜ የድሕን። ንዘጋጠመ ጸገም ብኡ ንብኡ ኣርም። ትዕዝብቲ ንግዜ የድሕን እዩ። ንሕልምኻ ብዝተረኸበ ሓበሬታ ኣማዕብል። ክዕረ ዘይክእል ስራሕ የለን። ምትዕርራይ ንዓወት የቃልለልካ። ኣብ ግዜ ጸገም ኣይትስነፍ። ሕልምኻ ንዓኻ ምፍታን እዩ። ንጽንዓት ናይ ዓወት መለለዪ እዩ። ብዘይ ጽንዓት ዝተጀመረ ሕልሚ ይዓኑ እዩ። ጽንዓት ንሕልምኻ ጋህዲ ይገብሮ። ነቲ ዘይበጻሕካዮ ደረጃ ብኣእምሮኻ ተራኣዮ። ዓወትካ ኣብ ኣእምሮኻ ይጀምር። ምስላ ንዓይንን ኣተሓሳስባን ይቕይር። ንኹሉ ዝዕወት ሰብ ሕልሚ ኣለዎ። ምስላ ንዓወት የዳልወልካ እዩ። ጥዕና ኣካላትካ ጥዑይ ኣእምሮ ይህብ። ስራሕካ ንምስላጥ ጥዕና ኣገዳሲ እዩ። ኣብ መዓልታዊ ህይወትካ ንጥፈታትካ ግበር። ጥዕናኻ ንሕልምኻ መስረት እዩ። ንዝሓመመ ሰብ ሕልሙ ክስዕብ ይጽገም እዩ። ነፍሲ ወከፍ ውሳኔ ሓላፍነት ውሰድ። ባዕልኻ ወሳኒ ህይወትካ ኩን። ሓላፍነት ንመንፈስካ የደልድሎ እዩ። ንሕልምኻ ባዕልኻ እምበር ካልኦት ኣይክእልዎን እዮም። ሓላፍነት መለለዪ ዓበይቲ እዩ። ስራሕካ እንታይ ትርጉም ኣለዎ? ብዘይ ትርጉም ትሰርሖ ስራሕ የድክም እዩ። ትልሚ ህይወትካ ካብ ትርጉም ይምንጩ። ኩሉ ስራሕካ ንመጻኢ ትርጉም ይህብ። ትርጉም ዘለዎ ሕልሚ ዘይሃስስ እዩ። ሎሚ ንመጻኢ ትሰርሕ ኣለኻ። መጻኢኻ ብሎሚ ተግባርካ ይቕረጽ። ነቲ ዝመጸ ሕልሚ ሎሚ ተዳለወሉ። ርክብ ምስ መጻኢ ንሃዋህው የጽርዮ። መጻኢ ናይ ሎሚ ጻዕሪ ውጽኢት እዩ። ኣብ ስራሕካ ቅኑዕ ኩን። ቅንዕና ንነዊሕ ይነብር። ብቕንዕና ዝተረኸበ ሕልሚ ይጸንዕ እዩ። ግቡእ መንገዲ ንሕልምኻ ይመርሖ። ቅኑዕ መለለዪ ዓወት እዩ። ኩሉ ጌጋኻ መምህርካ ግበሮ። ተመኩሮ ካብ ጸገም ይመሃር። ዝበለጸ መጽሓፍካ ተመኩሮኻ እዩ። ተመኩሮ ንዓወት የቃልለልካ። ካብ ጌጋ ተማሂርካ ቀጽል። ሕልምኻ ክትስዕብ ከለኻ ተሓጎስ። ዘይተሓጎሰ ሕልሚ ኣይሰልጥን እዩ። ሓጎስ ንዕብየትካ የቃልሎ። ብሕጉስ መንፈስ ዝተሰርሐ ስራሕ ይዕወት። ሓጎስ ንሕልምኻ የብርሆ። ከባቢኻ ከም ሕልምኻ ንጹህ ግበሮ። ጽሬት ንኣእምሮ የረጋግእ። ጽሬት ንምህዙነት የዕቢ። ኣብ ዝተራኸሰ ቦታ ሕልሚ ኣይዓብን እዩ። ጽሬት ንዓወት የቃልለልካ። ንኹሉ ጸገም ተዳለወሉ። ምድላው ንዓወት መጀመርታ እዩ። ዝተዳለወ ሰብ ሕልሙ ይሰልጥ። ምድላው ግዜ የድሕን እዩ። ምድላው ንዓወት የቃልለልካ እዩ። ራኢኻ ንቕድሚት ኣርሕቕ። ራኢ ዘለዎ ሰብ ኣይወድቕን እዩ። ራኢ ንኹሉ ስጉምቲ ይመርሖ። ራኢ ንሕልምኻ የንብብ። ራኢ ናይ ዓወት መለለዪ እዩ። ጀሚርካ ኣይተቋርጽ። ምፍጻም ናይ ዓወት መወዳእታ እዩ። ሕልሚ ክሳብ መወዳእታ ሰዓቦ። ምፍጻም ንስራሕካ የዕብዮ። ምፍጻም ናይ ዓወት ምልክት እዩ። እዚ ቪድዮ እንተፈቲኹሞ ላይክ፣ ሳብስክራይብ ብምግባር ኣይትረስዑ። ሓሳብኩም ኣብ ኮመንት ግደፉለይ። ብኻልእ ቪድዮ መሃሪ ክሳብ ንራኸብ ሰሰናዩ።